ክቡራትን ፍቱዋትን ኤርትራውያንን ፈተውቲ ኤርትራውያንን፣ ሰላም፣ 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 ሰላምታና ንዓኹም። ዝኸበርኩም ተፈተኹም ኤርትራውያን፣ ኣብዛ ሰዓት እዚኣ ከም እንፈልጦ ድሮ ኣብ መንጎ ፈደራል መንግስትን ክልላዊ መንግስትን ኲናት ካብ ዝጅመር 38 መዓልቲ ኣቑጺሩ ኣሎ። ኣብዚ ዘሎ ውግእ ብዙሕ ኤርትራዊ ኣብ ፈቐዶ መዓስከራት፣ ማለት ኣብ መዓስከር ዓዲ ሓሪሽ፣ ማይ ዓይኒ፣ ሕንጻጽ፣ ሽመልባ ብርክት ዝበለ ቁጽሪ ኤርትራውያን ኣሎ። እዚ ኤርትራዊ እዚ በዚ ከጋጥሞ ዝጸንሐ ናይ ኲናት ብዙሕ ሽግራት እኳ ከሕልፍ እንተጸንሐ፣ እታ ሓንቲ መውጽኢ ኢሉ ዝሓሰባ ብጎንደር ጌርካ፣ ብዱር ተሳጊርካ ጎንደር ድሕሪ ምእታው ንኣዲስ ኣበባ እዩ ነይሩ እቲ ጉዕዞ። ብዙሓት መንእሰያትና ከዓኒ በዚ መንገዲ እዚ ገይሮም ንኣዲስ ኣበባ ከም ዝኣተዉ ዝፍለጥ እዩ። ካብዚኣቶም ገለ ብፈደራል መንግስቲ ንኣዲስ ኣበባ ዝመጹ ብርክት ዝበሉ ቁጽሪ ኣብ IOM ዝበሃል ናይ ስደተኛታት መጽንሒ ከም ዝነበሩ ዝፍለጥ እዩ። እዚ ዋላ እንተኾነ፣ ኣብዚ ቀረባ ግዜ ብዙሓት ኤርትራውያን ካብ መዓስከራት ንጎንደር ድሕሪ ምእታው፣ ካብ ጎንደር ንኣዲስ ኣበባ ክመጹ ኣብ ዝፈተኑሉ ኬላታት ብምግባር፣ ካብቲ ተሳፊሮምላ ዝነበሩ መኪና ኣውሪድካ ናብ ናቶም መኪና እንዳእተዉ ክእክብዎም ከም ዝጸንሑ ዝፍለጥ ኮይኑ፣ ሎም መዓልቲ ዕለት 11 ወርሒ 12 2020 ንግሆ 10 መኻይን ኣሳፊሮም ነቶም ኣብ IOM ዝነበሩ ናብ መዓስከርኩም ክንመልሰኩም ኢና ብዝብል 10 መኪና ጽዒኖም ኣብዛ ሰዓት እዚኣ ናብ መንገዲ ይርከቡ ኣለዉ። ዝኸበርኩም ኤርትራውያን፣ ዋላ እኳ ንመዓስከር ኢኹም ደኣ ይበሃሉ እምበር፣ ማዕረ ክንደይ ሓቅነት ክህልዎ ይኽእል? ገለ ካብዚኣቶም ኣብዚ ዝሓለፈ ሳልስት ብቁጽሪ ውሑዳት ካብቲ ተዓቂቦምሉ ዝነበሩ ናይ IOM ከም ዘምለጡ ዝፍለጥ ኮይኑ፣ እዞም ቆልዓ ሰበይቲ ዝርከብኦም መንእሰያትን ናብ መዓስከር ኢኹም ተባሂሎም ብ10፣ እዘን 10 መኪና ሒዘንኦም ኣብ መንገዲ ይጓዓዛ ኣለዋ። ኣብ መንገዲ ኣብዛ ሕጂ ሰዓት ቁሩብ ደቃይቕ ተደዋዊልና ጸኒሕና፣ ኣብ መንገዲ ሓንቲ ናይ ስደተኛታት መኪና ኣጋጢማቶም ጠጠው ኢሎም ይዘራረቡ ከም ዘለዉ እቲ ሓበሬታ በጺሕና ዘሎ። ዝኸበርኩም ኤርትራውያን፣ እዝኒ ዘለዎ ይስማዕ፣ ኣፍ ዘለዎ ይዛረብ፣ የስምዕ ኢና ንብል ዘለና። ምኽንያቱ እዚ ወሪድና ዘሎ ኤርትራውያን፣ እቲ ስደትና ከይኣኽለና፣ እቲ ሰሓቦ ጉተቶ ናይ ክልተ ተጠቓቐምቲ መሪሕነታት ንምንታይ ኢና ንሕና ግዳይ ንኸውን? ስለዚ ዝኸበርኩም ኣሓትን ኣሕዋትን፣ ፕሊስ ድምፅኹም ነቲ ዝምልከቶ ኣካል ከተስምዑሎም በዚ ኣጋጣሚ እዚ ክሕብረኩም ፈቱ። ነዚ ዘዳልወልኩም ዘለኹ ሓውኹም ፈታዊ ኤርትራውያን ኤርትራዊ እየ። ኩሉ እዚ ጉዕዞ ዝግበር ዘሎ ክሳብቲ ቴሌፎን ዝበፅሐቶ ኣብ ምክትታል እየ ዘለኹ። ኣብ ዘዝበፅሓኒ ግዜያት ናበይ ከም ዘበሉ እውን ሓበሬታ ክሕብረኩም እየ። ግን ሕጂ ኣብዛ ሰዓት እዚኣ እዮም ተበጊሶም ዘለዉ። ዕለት 11 ወርሒ 12 2020 ንግሆ ከም ዝወፁ በዚ ኣጋጣሚ እዚ ሓቢርናኩም ኣለና፣ ቅድም ኢልና ጠቂስናዮ ኢና። ስለዚ ሃለዋት ናይዞም ቆልዓ፣ ሰበይቲ፣ መንእሰያትን ዝርከብዎም ክሳብ መጨረሻ ኩላህና ክንከታተሎን ኩላህና ክንከታተሎ በዚ ኣጋጣሚ እዚ ክሕብረኩም ፈቱ። የቐንየለይ። ድምፅኹም ንዓለም ኣስምዑሎም፣ ኣስምዑለይ። Thank you.